ሰራዊት ምክልኻል እስራኤል IDF ኣብ ልዕሊ ቴሄራን ሓድሽ መጥቃዕቲ ከም ዝፈጸመ ኣፍሊጡ ሎሚ ቀዳም 21 መጋቢት 2026 እቲ ኣብ መንጎ እስራኤልን ኣሜሪካን ኢራንን ዝካየድ ዘሎ ኩናት መበል 22 መዓልቱ ሒዙ ይርከብ ብመሰረት ካብ ጀሩሳሌም ፖስት ዝወፀ ጸብጻብ ድማ ሎሚ ወጋሕታ ሰራዊት ምክልኻል እስራኤል IDF ኣብ ርእሰ ከተማ ኢራን ቴሄራን ንዝርከቡ ናይቲ መላኺ ስርዓት ኢራን ናይ ራዕዲ ሽቶታት ይሃርም ከም ዘሎ ፍሊጡ እዚ መጥቃዕቲ እዚ እስራኤል ኣብ ልዕሊ ሊባኖስ ማለት ከተማ ቤይሩት መጥቃዕቲ ድሕሪ ምፍጻማ ዝሰዓበዩ እቲ ሰራዊት መጥቃዕቲ ቅድሚ ምእዋጁ ኣብ ደቡባዊ ክፋል ከተማ ቤይሩት ንዝርከቡ 7 ከባቢታት ናይ መጠንቀቕታ መልእኽቲ ብምልኣኽ ህዝቢ ካብቲ ቦታ ክወፅእ ኣዚዙ ነይሩ እዚ ስጉምቲ እዚ ኢራን ኣብ ውሽጢ 6 ሰዓታት 3 ግዜ ናብ መሬት እስራኤል ሚሳኤላት ከም ዝተኮሰት ድሕሪ ምርግጋጹ ዝተወስደ ምዃኑ ተገሊጹሎ ብመሰረት ጸብጻባት ሰራዊት ምክልኻል እስራኤል ኣብዚ ናይ ሎሚ መጥቃዕቲ መፍረዪ ባሊስቲክ ሚሳኤላትን መኽዘን ድሮናትን ዝዓለሙ ሽቶታት ተወቂዖም እዮም ብተወሳኺ ቃል ወሃቢ ሰራዊት ሓለዋ ሰውራ ኢራን IRGC ዓሊ መሐመድ ናይኒን ሓላፊ ስለያ ባጂጅ እስማኤል ኣሕመድን ኣብዚ ሰሙን እዚ ብዝተፈጸመ መጥቃዕቲ ከም ዝተቐትሉ ተረጋጊጹሎም ሂዝቦላህ ኣብ ሓደ መዓልቲ ኣብ ልዕሊ ሰራዊት እስራኤል ሪከርድ ዝሰበረ 55 መጥቃዕትታት ከም ዝፈጸመ ኣፍሊጡ ብመሰረት ማዕኸን ዜና አልጀዚራ ዘመሓላለፎ ጸብጻብ ሂዝቦላህ ካብቲ ማል 4 ኣትሒዙ ክሳብ ሎሚ ቀዳም ወጋሕታ ኣብ ውሽጢ ሓደ መዓልቲ ጥራይ ኣብ ውሽጢ መሬት ሊባኖስ ይኹን ደቡብ ሰጊሮም ኣብ ሰሜናዊ ክፍሊ እስራኤል ኣብ ዝርከቡ ሰራዊት እስራኤል 55 ዝተፈላለዩ መጥቃዕትታት ከም ዝፈጸመ ብወግዕ ኣፍሊጡሎ እዚ ቁጽሪ እዚ ኣብ ታሪኽ እቲ ውድብ ኣብ ልዕሊ እስራኤል ኣብ ሓደ መዓልቲ ዝተፈጸመ ዝለዓለ ቁጽሪ መጥቃዕቲ ኮይኑ ተመዝጊቡሎ እዚ ሕጂ ዝረአ ዘሎ ኩነታት ኣዝዩ ሓደገኛን ኣገዳስን ምዕባለ እዩ ኣብ ዝተፈላለዩ ክፍልታት እቲ ግንባር እውን ጽልዋ ዘለዎም ተኸታተልቲ ፍጻሜታት ይካየዱለው ኣብ ደቡባውን ምዕራባውን ክፋል ሊባኖስ ኣብ ከባቢ ቁራ ደቡብ ሰጊሮም ንምስፋሕ ዝፈተኑ ሰራዊት እስራኤል ብተዋጋእቲ ሂዝቦላህ ጽኑዕ መጥቃዕቲ ወሪድዎም እውን ኣሎ ኣብቲ ምብራቃዊ ግንባር ድማ ኣብ ጥቓ ኽያምን ጣይበን ኣብ መንጎ ሂዝቦላህን ሰራዊት እስራኤልን ሓያልን ቀጻልን ውግኣት ይካየድ ኣሎ ትማል ምሸት እውን ብዝተፈጸመ ናይ ኣየር መጥቃዕቲ እንተወሓደ ሓደ ሰብ ተቐቲሉሎ እቲ ኣብ ሊባኖስ ዘሎ ኩነታት ድማ እናባእሰ ይኸይድ ኣሎ ኣብ ርእሰ ከተማ ቤይሩት እውን እቲ ምስሓሓብ ሎሚ ኣብ ደቡባዊ ክፋላት ብዝተፈጸመ ክልተ መጥቃዕትታት ብርቱዕ ወጥሪ ፈጢሩ ውዒሉሎም ሰራዊት ሓለዋ ሰውራ ኢራን መበል 70 ማዕበል መጥቃዕትታት ሕነ ምፍዳይ ኣውጁ ብመሰረት ጸብጻብ ኣራብ ኒውስ ሰራዊት ሓለዋ ሰውራ እስላማዊ ኢራን ኣብ ልዕሊ ረብሓታት ኣሜሪካን እስራኤልን ኣብ ዞባ ወሽመጥን ካልኦት ከባቢታትን ዝዓለመ መበል 70 ማዕበል መጥቃዕትታት ሕነ ምፍዳይ ከም ዝፈጸመ ኣፍሊጡ እዚ መጥቃዕቲ እዚ ልዕሊ 55 ዝኾኑ ስትራቴጂካዊ ቦታታት ዝዓለመ ከም ዝነበረ እቲ ሰራዊት ሓቢሩሎ እቲ ሰራዊት ኣብቲ ብቋንቋ እንግሊዝ ዝሕተም ናይ ኢራን መርበብ ሓበሬታ ፕረስ ቲቪ ዘውፅኦ መግለጺ እዚ ናይ መወዳእታ ማዕበል መጥቃዕትታት ኣብቶም ዝተወቅዑ ቦታታት ብርቱዕ ነትጓታት ከምኡውን ዓበይቲ ትክታት ከም ዘስዓበ ገሊጹ እዚ ቀዳም ንግሆ ኣብ ዝተፈጸመ መጥቃዕቲ ስዑድ ዓረብ ኩዌት ከምኡውን እስራኤል ሓዊስካ ዝተፈላለያ ሃገራት እትዞባ ነቶም ብድሮናትን ሚሳኤላትን ዝተፈጸሙ መጥቃዕትታት ንምክላል ናይ ኣየር መከላኸሊ ስርዓታትን ስራሕ ከም ዘጀመራ ጸብጻባት የመልክቱ ብተወሳኺ ኢራን ነቲ ኣብ ደሴት ዲየጎ ጋርሲያ ዝርከብ ሓበራዊ ወተሃደራዊ ማዓስከር ኣሜሪካን ዓዲ እንግሊዝን ዝዓለሙ እንተወሓደ ክልተ ማእከላይ ርሕቀት ዝጓዓዙ ባሊስቲክ ሚሳኤላት ከም ዝተኮሰት ጸብጻባት ይሕብሩለው ትራምፕ ኩናት ኣብ ውሽጢ 4 ክሳብ 6 ሰሙን ክዛዘም ከም ዝኽእል ገሊጹ መምሕዳር ትራምፕ ስርሒት ኤፒክ ፉሪ መዓዝ ክዛዘም ከም ዝኽእል ብዝምልከት ሓድሽ ናይ 4 ክሳብ 6 ሰሙን ግዜ ሂቡሎ ዋይት ሃውስ እቲ ኩናት ካብ ዝጅመር ማለት ለካቲት 28 ኣትሒዙ እቲ ውግእ ክንደይ ግዜ ክወስድ ከም ዝኽእል ብክንደይ ዝተፈላለዩ መገድታት ክካየድ ከም ዝኾነን ኣሜሪካ ተዓዊትና ንምባል ትጥቀመሉ ናይ መወዳእታ መዐቀኒ እንታይ ምዃኑን ንጹር ሓበሬታ ክህብ ኣይጸንሐን ፕሬዚዳንት ዶናልድ ትራምፕ ዓርብ ምሸት ካብ ዋሽንግተን ናብ ቤት ፍሎሪዳ ኣብ ዝገብሮ ዝነበረ ጉዕዞ ኣብ ዘውፅኦ ሓድሽ ናይ ትሩዝ ሶሻል ጽሑፍ ኣሜሪካን ወተሃደራዊ ሓይሊ ኢራን ኣብ ምስጋድን ኒኩለራዊ ኣጽዋር ናይ ምስራሕ ዓቕማ ኣብ ምድኻምን ዓብ ስጉምቲ ከም ዝወሰደት ኣመልኪቱሎም እቲ በኣዘራራቢ መልእኽትታቱ ዝፍለጥ ፕሬዚዳንት ትራምፕ ንኔቶ እውን ኣብቲ ኣንጻር ኢራን ዝካየድ ዘሎ ወፍሪ ደገፍ ብዘይመሃቦም ብትሪ ነቒፍዎም ኣሎ
ንነዊሕ ግዜ መሻርክቲ ኣሜሪካ ዝነበሩ ሃገራት ፈራሓት ክብል ድማ ጸሪፍዎም። ትራምፕ ኣብ ማሕበራዊ መራኸቢታት ኣብ ዘውፅኦ ጽሑፍ ብዘይካ ኣሜሪካ ኔቶ ዋጋ ዘይብሉ ወረቐት ጥራይ ኢሉ ኣሎ። ትራምፕ እቶም ኣብቲ ኩናት ዘይጽምበሩ ዓበይቲ መሻርክቲ ኣሜሪካ ወሽመጥ ሆርሙዝ ንንግዲ ክኽፈት ንኽሕግዙ ጻውዒት ከቕርብ ጸኒሑ እዩ። እቲ ፕሬዝዳንት ከም ዝገለጾ ሃገራት ኔቶ ኣብቲ ኩናት ክሳተፉ ኣይደልዩን፣ ብሰንኪ ክብሪ ዋጋ ነዳዲ ግና እየማረሩ ኣለዉ ኢሉ። ቀጺሉ ትራምፕ ሕጂ እቲ ውግእ ብወተሃደራዊ መዳይ ተዓዊትናሉ ኣለና፣ ንዓኣቶም ድማ ዝመጽእ ወላ ሓንቲ ሓደጋ የለን። እንተኾነ ግና ብዛዕባ እቲ ክኸፍልዎ ዝግደዱ ዋጋ ነዳዲ የማረሩ ኣለዉ። ነቲ ዋጋ ነዳዲ ዝውስን ዘሎ ወሽመጥ ሆርሙዝ ንምኽፋት ግና ክሕግዙ ኣይደልዩን ኢሉ። ኣብ መወዳእታ ድማ ፈራሓት እዚ ኣይክንርስዖን ኢና ብምባል መጠንቀቕታ ሂቡ። ጀርመን፣ ብሪጣንያ፣ ፈረንሳ፣ ኢጣልያ፣ ኔዘርላንድስ፣ ጃፓንን ካናዳን ሓቢረን ኣብ ዘውፅኦ ሓበራዊ መግለጺ ውሑስ ምንቅስቓስ መራኽብ ንምርግጋ ኣብ ዝግበር ግቡእ ጻዕረታት ክጽምበራ ቃልኣትየን እየን። እንተኾነ ግና ቻንስለር ጀርመን ፍሪድሪክ መርዝ እዚ ዝኸውን እቲ ውግእ ምስ ዘብቅዕ ጥራይ ምዃኑ ንጹር ገይሩ ኣሎ። ፕሬዝዳንት ፈረንሳይ ኢማኑኤል ማክሮን እውን ብወገኑ ዓለማዊ ሕጊ ምክልኻልን ምርጋእን ዝበለጸ ኣማራጺ ምዃኑ ጠቒሱ። እዚ ከምዚ ኢሉ እንከሎ እቲ ኣብ መንጎ ኣሜሪካን እስራኤልን ምስ ኢራን ዝካየድ ዘሎ ኩናት መበል ሳልሳይ ሰሙኑ ኣብ ዝሓዘሉ እዋን ኣሜሪካ ኣሽሓት ተወሳኺ ወተሃደራት ባሕርን ሰራሕተኛታት ባሕርን ናብ ማእከላይ ምብራቕ ተዋፍር ምህላዋ ሰለስተ ላዕለዎት ሰበስልጣን ኣሜሪካ ንድምፂ ሮይተርስ ሓቢሮም። እቶም ሰበስልጣን ከም ዝገለጽዎ ክሳብ ሕጂ ሰራዊት ናብ ውሽጢ መሬት ኢራን ንምእታው ዝተወሰነ ውሳነ እኳ እንተዘየለ እዚ ሓድሽ ውጥን ግና ንመጻኢ ስርሒታት ዘድሊ ዓቕሚ ንምህናጽ ዝዓለመ እዩ። እቲ ዩኤስኤስ ቦክሰር ዝተሰመየት መርከብ ውግእ ምስቲ ናይ ባሕሪ ጉጅለ ዝግበር ዘሎ ምንቅስቓስ ምምሕዳር ትራምፕ ነቲ ኣብ ማእከላይ ምብራቕ ዘሎ ስርሒታት ንምሕያል ብኣሽሓት ዝቑጸሩ ወተሃደራት ንምልኣኽ ይሕሰብ ከም ዘሎ ሮይተርስ ኣብ ዘውፅኦ ጸብጻብ ኣመልኪቱ ኣሎ። ፕሬዝዳንት ዶናልድ ትራምፕ ሐሙስ ዕለት ንጋዜጠኛታት ኣብ ዝሃቦ ቃል ሰራዊት ኣብ ዝኾነ ቦታ ኣየቐመጥኩን ኢሉ እኳ እንተነበረ ከምኡ ዝገብር እንተኾይኑ ግና ንጋዜጠኛታት ከም ዘይሕብር ኣፍሊጡ እዩ። እቶም ስሞም ክግለጽ ዘይደልዩ ምንጭታት ተራ እዞም ተወሳኺ ወተሃደራት እንታይ ክኸውን ከም ዝኽእል ኣይገለጹን። ይኹን እምበር ሓደ ካብቶም ሰበስልጣን ከም ዝበሎ እቶም ወተሃደራት ካብ ምዕራባዊ ገማግም ኣሜሪካ ካብቲ ተሰሊዑሎም ዝነበረ ግዜ ማለት 3 ሰሙን ቀዲሞም እዮም ተበጊሶም። እዚ ሓድሽ ውጥን ነቲ ድሮ ኣብ ማእከላይ ምብራቕ ዘሎ 50,000 ሰራዊት ኣሜሪካ ተወሳኺ ዓቕሚ ክኸውን እዩ። እዞም ጉጅለታት እዚኦም ብመርከብ ተጻዒኖም ናይ ኣየር መጥቃዕቲ ንምፍጻም ወይ ድማ ኣብ መሬት ንምውፋር ከም ኣማራጺ ክጥቀሙሎም ይኽእሉ እዮም። ካብቲ ምስ ኣሜሪካ ዝተኣሳሰር ዜናታት ከይወፃና ሎም ኣሜሪካ ንቐረብ ነዳዲ ንምርጋእ ኢላ ኣብ ባሕሪ ኣብ ዝርከብ ነዳዲ ኢራን ዝነበረ ማዕቐብ ኣልዒላቶላ። ሚኒስተር ፋይናንስ ስኮት ቤሰንት እዚ ስጉምቲ እዚ 140 ሚልዮን በርሚል ነዳዲ ናብ ዕዳጋ ከም ዘእቱ ገሊጹ። እንተኾነ ግና ቴህራን ካብ ዝተረባሒት ከም ዘይትኸውን ኣስሚሩሉ ኣሎ። ምምሕዳር ትራምፕ ካብቲ ምስ ኢራን ዝተጀመረ ኩናት ኣሜሪካን እስራኤልን ጀሚሩ ዘጋጠመ ናይ ጸዓት ቀረብ ጸቕጥታት ንምንካይ ኣብ ባሕሪ ንዝርከብ ነዳዲ ኢራን ንምዕዳግ ዘኽእል ናይ 30 መዓልቲ ናይ ማዕቐብ ምሕረት ከም ዝሃበ ሚኒስተር ፋይናንስ ኣሜሪካ ስኮት ቤሰንት ኣፍሊጡ። እዚ ኣብ ውሽጢ 2 ሰሙን ኣሜሪካ ንሳልሳይ ግዜ እያ ተመሳሳሊ ናይ ማዕቐብ ምሕረት ትገብር ዘላ። ኣሜሪካ ቀዲማ ኣብ ልዕሊ ነዳዲ ሩስያ ዝነበረ ማዕቐብ ኣቃሊላ ዝነበረት ክትከውን ከላ ዓርቢ ዕለት ድማ ካብ መጋቢት 20 ክሳብ ሚያዝያ 19 ኣብ መራኽብ ተጻዒኑ ንዝርከብ ናይ ጀነራል ሳይሰንስ ከም ዝሃበት ኣብ መርበብ ሓበሬታ ሚኒስትር ፋይናንስ ኣሜሪካ ተገሊጹ ኣሎ። ቤሰንት ኣብ ማሕበራዊ መርከብ ኤክስ ኣብ ዘውፅኦ መግለጺ ነዚ ዘሎ ቀረብ ብግዝያዊ መልክዕ ብምፍቃድ ኣሜሪካ ኣሳት 140 ሚልዮን በርሚል ነዳዲ ናብ ዓለማዊ ዕዳጋ ብምእታው ነቲ ብሰንኪ ኢራን ዘጋጠመ ናይ ቀረብ ጸቕጢ ክተቃልሎ ያይሉ። ቀጺሉ እውን ብመሰረቱ ስርሒት ኤፒክ ፉሪ ቀጻሊ እዩ ዘሎ ነቲ ናይ ኢራን ነዳዲ ባዕላኒ ኢራን ንምውቃዕን ዋጋ ነዳዲ ንምንካይን ክንጥቀመሉ ኢና ኢሉ። ይኹን እምበር ገሊኦም ተንተንቲ እዚ ፖሊሲ እዚ ንኢራን ኣብቲ ተካይዶ ዘላ ኩናት ክሕግዛ ከም ዝኽእል የጠንቅቁ ኣለዉ። ዳቪድ ታነንበያም ንቢቢሲ ኣብ ዝሃቦ ቃል እዚ ውሳነ እዚ ዘገርም እዩ፣ ብመሰረቱ ኢራን ነዳዲ ክትሸይጥ ንፈቅድ ኣለና፣ እዚ ድማ ነቲ ኩናት ንምምዋል ክትጥቀመሉ ትኽእል እያ ብምባል ስጋኣቱ ገሊጹ። ቤሰንት ነዚ ነቐፌታ እውን ኣመልኪቱ እዚ ግዝያዊ ፍቓድ እዚ ድሮ ኣብ ጉዕዞ ንዘሎ ነዳዲ ጥራይ ዝምልከት እዩ፣ ሓድሽ ምፍራይ ወይ ምዕዳግ ኣይፈቅድን ኢሉ። ብተወሳኺ ኢራን ነቲ ካብዚ ዝርከብ እቶት ንኽትረኽቦ ኣዝዩ ኣጸጋሚ ከም ዝኾነን ኣሜሪካ ኣብ ልዕሊ ኢራን ተካይዶ ዘላ ዝለዓለ ጸቕጢ ከምኡውን ኣህጉራዊ ናይ ፋይናንስ ስርዓት ንኸይትጥቀም እትገብሮ ዕፅዋ ቀጻሊ ምዃኑ ኣረጋጊጹሎም።
ቀጠር ብሰንኪ መጥቃዕቲ ኢራን ዝወረዳ ቢልዮናት ዶላር ዝግመት ዕንወት ትገልጽ። ቀጠር በትን ዓብ ትካል ባህርያዊ ጋዝ ሃገራ ዘሰናኸለ መጥቃዕቲ ኢራን ትሳቐ ኣብ ዘላቶ እዋን ሓላፊ እቲ ትካልን ሚኒስተር ጸዓት እቲ ሃገርን ዝኾነ ሰዓድ አልካዕቢ መደበራት ኢራን እንተተወቂዖም ከምዚ ዓይነት ሓደጋ ክመጽእ ከም ዝኽእል ንሰበስልጣናት ኣሜሪካን ንፈጸምቲ ስራሕ ትካላት ነዳድን ኣቐዲሞም ከም ዘጠንቀቑ ገሊጾም። አልካዕቢን ሮይተርስ ኣብ ዝሃቦ ቃል ምስ ኣሜሪካዊ ሚኒስተር ጸዓትን ምስቶም መሻርክትና ዝኾኑ ኣዘዝቲ ትካላት ነዳድን ክዘራረብ ከለኹ እቲ ሳዕቤና ዓና ሃሳይ ክኸውን ከም ዝኽእል ኩሉ ግዜ የጠንቅቕ ነይረ ኢሉ ነቲ ስጋኣት ይፈልጥዎ ነይሮም እዮም። ኣነ እውን ዳርጋ መዓልታዊ ኣብ ልዕሊ ትካላት ነዳድን ጋዝን ዝግበር ዝኾነ ይኹን ምንቅስቓስ ጥንቃቐ ክግበረሉ ከም ዘለዎ ኣዘኻኺረዮም ነይረ ክብል አልካዕቢ ገሊጹ። ወሃቢት ቃል ዋይት ሃውስ ቴይለር ሮጀርስ ብወገና ፕሬዝዳንት ትራምፕ ናይ ጸዓት ጉጅልኡ ነቲ ኣብ ኢራን ዝካየድ ዘሎ ስርሒት ግዝያዊ ምቁራጽ ቀረብ ነዳድን ጋዝን ከም ዘስዕብ ይፈልጡ ነይሮም እዮም፣ ነዚ ድማ ኣቐዲሞም ተዳልየሙሉ እዮም ክትብል መልሲ ሂባላ። እቲ ምስ ኢራን ዝካየድ ዘሎ ኩናት ብድሮናትን ሚሳኤላትን ዝተፈጸመ መጥቃዕቲ ኣብ መዕደሊታትን መኽዘናትን ጸዓት ከቢድ ጉድኣት ኣብፂሑሎ። እቲ ዝዓበየ ዕንወት ግና ኣብቲ ኣብ ዓለም ዝዓበየ ፈሳሲ ባህርያዊ ጋዝ ኤልኤንጂ መእከቢ ዝኾነ ራስ ላፋን ዝተባሃለ ትካል ቀጠር ወሪዱሎ። አልካዕቢ ከም ዝበሎ እቲ 26 ቢልዮን ዶላር ዝወጾ ትካል ብምዕናው ናብ ኤሮጳን ኤስያን ዝግበር ናይ ጋዝ ቀረብ ክሳብ 5 ዓመት ዝበጽሕ ምድንጓይ ከጋጥም ኢሉ። እስራኤል ረቡዕ ዕለት ነቲ ዝዓበየ ናይ ጋዝ ማዕድን ኢራን ሳውዝ ፓሪስ ብምውቃዕ ነቲ ኩናት ምሰንሃረቶ ቴሄራን ድማ ኣብ ኩዌት ሕቡራት ኢማራት ስዑድ ዓረብን ቀጠርን ኣብ ዝርከቡ ትካላት ጸዓት ናይ ሕነ ምፍዳይ መጥቃዕቲ ፈጺማ። አልካዕቢ ብዛዕባ እቲ ኣብ ልዕሊ ኢራን ዝተፈጸመ መጥቃዕቲ ዝኾነ ኣቐዲሙ ዝወሃብ መጠንቀቕታ ከም ዘይነበረ ሓቢሩ። ኣብቲ ትካል ዝነበሩ ኮልድ ቦክሰስ ጋዝ ንምዝሓልን ንምጽራይን ዘገልግሉ መሳርሒታት ሙሉእ ብሙሉእ ከም ዝዓነውን እዚ ድማ 17 ሚእታዊት ናይ ቀጠር ናይ ሰደድ ዓቕሚ ከም ዘሰናኸሎን ተገሊጹሎ። ቀጠር ክሳብ 2027 ዓቕሚ ምፍራይ ጋዝ ካብ 77 ሚልዮን ናብ 126 ሚልዮን ቶን ንምዕባይ ሒዛቶ ዝነበረት መደብ ምስፋሕ ስራሕ ሎሚ ደው ኢሉሎ። ኣብቲ ቦታ ዝሰርሕ ሰራሕተኛ የለን፣ እቲ ስራሕ ብርግጽ ክድንጉ እዩ ይብል አልካዕቢ። ቀጠር ነዳዲ ምልኣኽ ክትጅምር እትኽእል እቲ ኩናት ምስ ዘብቅዕ ጥራይ ምዃኑን ድሕሪኡ እውን ሙሉእ ስራሕ ንምጅማር ካብ 3 ክሳብ 4 ዋርሕ ከም ዝወስድ ገሊጹ። አልካዕቢ ቀጺሉ እዚ ኩናት እዚ ንመላእ ቁጠባ ዞባ ወሽመጥ ካብ 10 ክሳብ 20 ዓመታት ንድሕሪት መሊስዎ ኣሎ። ቱሪዝም የለን፣ ነፈርቲ ኣይበራን ኣለዋ፣ ንግዲ የለን፣ ካብ ወደባት ዝንቀሳቐስ ነገር የለን፣ መንግስታት እውን እቶቶም ስለ ዝጎድል ወጻኢታቶም ክንክዮም ኢሉ። አልካዕቢ ብዛዕባ እቲ ኣብ ልዕሊ ትካሉን ሃገሩን ዝወረደ መጥቃዕቲ ከመይ ከም ዝስምዖም እውን ምስ ተሓተቱ ከመይ ከም ዝስምዓኒ ንምግላጽ የጸግመኒ እዩ ብምባል ብሓዘን ስቕታ ከም ዝመርጽ ገሊጹ። ደቡብ ኮርያ ነቲ ተገይሩ ዘሎ ምዕጻው ወሽመጥ ሆርሙዝ ዝኹንና ሃገራት ተጸምቢራ። ብመሰረት ዝተፈላለዩ ጸብጻባት ነቲ ዓለማዊ ዕዳጋ ጸዓት ንምርግጋእ ተባሂሉ ጸጥታ ናብ ወሽመጥ ሆርሙዝ ክምለስ ዝጽውዕ ዘሎ ጉጅለ ሃገራት ኤውሮጳን ጃፓንን ከም ዝተጸምበረት ኣፍሊጣ። እዚ ውሳነ እዚ ደቡብ ኮርያ ንውሕስነት ኣህጉራዊ መገድታት ባሕርን ናጽነት ምዝዋር መራኽብን ዘለዋ መሰረታዊ መርገጺ ዘንጸባርቕ ምዃኑ ተገሊጹሎ። ሚኒስትር ወጻኢ ጉዳያት ደቡብ ኮርያ ኣብ ዝሃቦ መግለጺ እዚ ስጉምቲ እዚ ነቲ ኣብ ወሽመጥ ሆርሙዝ ዝፍጠር ዝኾነ ይኹን ምቁራጽ ስራሕ ኣብ ልዕሊ ቀረብ ጸዓትን ቁጠባን እቲ ሃገር ከስዕቦ ዝኽእል ቀጥታዊ ጽልዋ ኣብ ግምት ዘእተወ ምዃኑ ሓቢሩ። እቲ ሚኒስትር ኣቐጺሉ ከም ዝገለጾ ኣብ ዝሓበራዊ መግለጺ መራሕቲ ምስታፍ ደቡብ ኮርያ ኣብቲ ወሽመጥ ሆርሙዝ ውሕስን ናጻን ምንቅስቓስ ባሕሪ ንምርግጋእ ዝግበር ዘሎ ኣህጉራዊ ጻዕርታት ንምብርካት ዘለዋ ጽኑዕ ተወፋይነት ዘርኢ ኢሉ። ብመሰረት ወግዓዊ ቤት ጽሕፈት ዜና ደቡብ ኮርያ ማለት ዮንሃብ እቲ ብሓይልታት ኢራን ተገይሩ ዘሎ ደፋክቶ ምዕጻው ወሽመጥ ሆርሙዝ ኣብዚ ዝሓለፈ ሒደት መዓልታት ዋጋ ጸዓት ብርቱዕ ወሰኽ ከም ዘርኢ ገይሩሎ። እዚ ኩነታት እዚ ድማ ብሰንኪ ሕጽረት ቀረብ ነዳዲ ዓለማዊ ቁጠባዊ ምንቁልቋል ከይፍጠር ዓብ ስጋኣት ፈጢሩ ይርከብ። ልዕልቲ ኖርዌይ ሜተማሪት ብጀፍሪ ኤፕስቲን ተታሊለ እየ ክትብል ተዛሪባ። ዘጋርዲያን ሎሚ ኣብ ዝዘርግሖ ጸብጻብ ልዕልቲ ኖርዌይ ሜተማሪት ምስ ገበነኛ ጀፍሪ ኤፕስቲን ንዓመታት ጸንሐ ርክብ ከም ዝነበራ ንመጀመርያ ግዜ ብምእማን ብኡ ተታሊላን ተጠቢራን ከም ዝነበረት ገሊጻ። ልዕልቲ ሜተማሪት ኤፕስቲን ጾታዊ ገበነኛ ምዃኑ ኣይፈለጥኩን ክትብል እኳ እንተተጣበቐት ኣብ 2011 ኤፕስቲን ገበነኛ ምዃኑ ተፈሪዱሉ 3 ዓመት ጸኒሑ ዝለኣኸትሉ ኢሜይል ግና ብዛዕባኡ ኣብ ጉግል ከም ዝደለየት ትገልጽ። እዚ ኣብ ወርሒ ጥሪ ብሚኒስትሪ ፍትሒ ኣሜሪካ ዝተዘርግሐ
ፋይላት ኤፒስቲን ንመላእ ኖርዌይ ዘናወፀ ኮይኑ ስምታ ልዕልትን ናይ ቀደም ቀዳማይ ሚኒስተርን ሓዊስካ ናይ ብዙሓት ላዕለዎት ሰበስልጣን ስም ዝሓዘ እዩ። ብሰንኪ እዚ ድማ ባይቶ ኖርዌይ ኣብ መንጎ ሚኒስትር ወፃኢ ጉዳያት እታ ሃገርን ኤፒስቲንን ዝነበረ ርክብ ዝምርምር ናፃ ኮሚሽን ንምቋም ብምሉእ ድምፂ ወሲኑሎ። ኣብቶም ፋይላት ስሜተ ማሪት ኣስታት 1000 ግዜ ተጠቒሱ ይርከብ። ቤተ መንግስቲ ኖርዌይ ቅድሚ ሕጂ ኣብ ዘውፅኦ መግለፂ ቤተ ማሪት ምስ ኤፒስቲን ርክብ ብምግባራ ጥዑይ ዘይኮነ ስጉምቲ ከም ዝወሰደት ብምግላጽ ጥርጣርኡ ገሊጹ ነይሩ። ድሕሪ 7 ሰሙን ዝጸንሐ ጸቕጢ ቤተ ማሪት ምስቲ NRK ዝተባሃለ ናይ ኖርዌይ መደበር ቴሌቪዥን ኣብ ዝገበረቶ ናይ 20 ደቂቃ ቃለ መሕተት በቲ ዝበፅሓን ንምትላልን ምጥባርን ሓላፍነት ክወስድ ኣዝዩ ኣገዳሲ ኢላ። እዚ ቃለ መሕተት እተኻየደ ወዲ እታ ልዕልቲ ማሪየስቦርግ ብወገን ዓመፅ ተኸሲሱ ኣብ ፍርዲ ኣብ ዝርከበሉ እዋን እዩ። ቤተ ማሪት ባዕላ እውን ከቢድ ሕማም ከም ዘለዋን ናይ ትራንስፕላንት ከም ዘድልያን ይፍለጥ። ቤተ ማሪት ከም ዝገለጸቶ ኤፒስቲን ናይ ሓደ ቀረባ ዓርከይ ዓርኪ እዩ ብምባል ኣብ 2011 ከም ዝተላለየቶ ገሊጻ። ኣብቲ ግዜ ትንሳ ፍልይቲ ውድብ ሕቡራት ሃገራት ማለት ዩኤን ነይራ። ኣብ ጥቅምቲ 2011 ኣብ ዝፀሓፈቶ ኢሜይል ብዛዕባኻ ኣብ ጉግል ደልየ ነይረ እቲ ዝረኸብክዎ ጽቡቕ ኣይነበረን ኢላ ናይ ፍሽኽታ ኢሞጂ ኣሰንያ ጽሒፋ ነይራ። ብዛዕባ እዚ ስለምንታይ ፍሽኽታ ከም ዝተጠቀመት ክትሕተት ከላ ግና ገበነኛ ምዃኑ እንተዝፈልጥ ነይረ ፍሽኽታ ኣይምፅሓፍኩን ብምባል ዝርዝር ትሕዝቶ እቲ ኢሜይል ከም ዘይዝከራ ገሊጻ። ፕሬዝዳንት ሴኔጋል ንዋንጫ ናብ መላእ ሃገር ክትዘውር ትእዛዝ ይህብ። እቲ ኣብ መንጎ ሴኔጋልን ፌደሬሽን ኩዕሶ እግሪ ኣፍሪቃን ተፈጢሩ ዘሎ ወጥሪ ብሰንኪ እቲ ኣመዛዘሚ ጸወታ ዋንጫ ኣፍሪቃ 2025 ዘጋጠመ ፍጻመ መልክዑ እናቐየረ እናበኣሰን ይኸይድ ኣሎ። ሴኔጋል ንሞሮኮ 1-0 ብምስዓር ዋንጫ ብምልዓላ ፕሬዝዳንት ባሲሩ ዲዮማይ ፋይ ነቲ ዋንጫ ኣብ መላእ ዓለም ንኽዘውርን ህዝቢ ጽምብል ንኽገብረሉን ወግዓዊ ትእዛዝ ሂቡሎ። ይኹን እምበር እዚ ጽምብል እዚ ዝካየድ ዘሎ ሲኤኤፍ ነቲ ዓወት ሰሪዙ ንሞሮኮ ሻምፒዮን ምዃና ኣብ ዝኣወጀሉ ኣዝዩ ዘሰንብድ እዋን እዩ። ብመሰረት ጸብጻብ ፍራንስ 24 ሲኤኤፍ ነዚ ውሳነ እዚ ዘመሓላልፈሉ ምኽንያት ኣብ መወዳእታ ደቃይቕ እቲ ጸወታ ንሞሮኮ ፔናልቲ ምስ ተዋሃበት ተጻወትቲ ሴኔጋል ንልዕሊ 15 ደቃይቕ ካብ ሜዳ ወፂኦም ብምጽንሖም እዩ። እቲ ሕጊ ከም ዝብሎ ሓንቲ ጋንታ ንጸወታ ኣቋሪፃ እንተወፅያ እቲ ውፅኢት ተሰሪዙ እቲ ዓወት 3-0 ንተጻራሪ ጋንታ ይወሃብ። ስለዚ ድማ ሲኤኤፍ ንሞሮኮ ወግዓዊት ተጻዋቲት ዋንጫ ኣፍሪቃ 2025 ምዃና ኣፍሊጡሎም። ብወገኑ ማዕከን ዜና ፍራንስ 24 ከም ዝጸብጸቦ መንግስቲ ሴኔጋል ነዚ ውሳነ እዚ ስፖርታዊ ዘይኮነን ፖለቲካዊ ጽልዋ ዘለዎን ብምባል ብትሪ ነጺግዎ ኣሎ። እቲ ዋንጫ ሕጂ ኣብ ትሕቲ ጽኑዕ ወተሃደራዊ ሓለዋ ተቐሚጡ ኣብ መላእ ሃገር ይዘውር ኣሎ። ፌደሬሽን ኩዕሶ እግሪ ሴኔጋል ነዚ ጉዳይ ናብቲ ዓለም ለኻዊ ቤት ፍርዲ ስፖርት ሲኤኤስ ከም ዝወስዶን እቲ ዋንጫ ንሴኔጋል ዝግባእ ምዃኑን ብምግላጽ ካብ ኢድና ይነውፅን ዝብል ድልዱል መርገፂ ሒዙ ይርከብ። እዚ ምስሓሓብ እዚ ኣብ መላእ ዓለም ዓብ ክትዕ ፈጢሩሎ። ማዕከን ዜና ኣልጀዚራ ከም ዝሕብሮ እውን ሃገረ ጊኒ እውን ነቲ ሕጊ ሲኤኤፍ ብምጥቃስ ኣብ 1976 ሞሮኮ ካብ ሜዳ ወፂያ ከላ ዝተዋህባ ዓወት ተሰሪዙ እቲ ዋንጫ ንዓና ይወሃበና ክትብል ጥርዓን ኣቕሪባላ። ከም በዓል ፔፕ ጋርዲዮላ ዝኣመሰሉ ዓለም ለኻዊ ጸለይቲ ሰባት እውን ኩዕሶ እግሪ ኣብ ሜዳ ብዝተመዝገበ ሽቶ እምበር ብሕጋዊ ስነ ስርዓት ክውሰን የብሉን ክብሉ ርእይቶኦም ሂቦም ኣለዉ።